يا يسوع قويتاي هللويا كبرنا እግዚአብሔር አምላክ ይሁን ኢየሱስ ክርስቶስ قويتاي دقيمو أملاخ محرات ጸጋ ኃይል አጥቂቁ ኣብ ቅድሚኹም ደው ከብለኒ ዝኻኣለ ኣምላኽ የመስግኖ ሕጂ ድማ ኣምላኽ ክዛረበና እዩ ብቃሉ ክምህረና እዩ حوي كتصلي صنيحه ግን حصير ጸሎት ጸሊና ድማ ናብ ቃል አምላኽ ክንሐልፍ ኢና ሃሌሉያ አታፍሉ ይዝኾንካ አምላኽ ድንቂ ይዝኾንካ አምላኽ ኣብ ሰማይ ኣብ ላዕሊ ኣብ ምድሪ ድማ ኩሉ ምልክን ስልጣንን ናትካ ዝኾነ አምላኽ ነመስግነከለና እስኻ ንዓና አምላኽና ስለ ዝኾንካ ባህ ይብለና ከውሕና ስለ ዝኾንካ ባህ ይብለና ኣሎ ሃዲምና እንዕባሉ እንባና ስለ ዝኾንካ እግዚአብሔር አምላኽ ደስ ይብለና ኣሎ كمزي بصلوت بمزمور بدقنا بمن السيات كتزاربنا صنحها حجي دما بتهياو زخونه قالكا كتزاربنا كتلبمنا كتمخرنا كتمعدنا سلازفتها انا مسكنك كلنا اب هيوتنا معلت وسخكا كنبر እግዚአብሔር አምላኽ ዝገበርካ ንስኻ ያኸሞ ተመስገን እሞ ድማ ካብቲ ዝበለጸ ቦታ እግዚአብሔር ወይ ናብ ቤትካ ክንመጽእ ኃይል ስለዝሃብካና ተመስገን ኣብ ቤትካ ሁሉ ለሞ እግዚአብሔር አምላኽ ሕጂ ድማ ደጊምና ነመስክነክ ከለና يعينتنا لباتنا خدكفتو انتاي كم زبل تقال እግዚአብሔር አምላኽ ጽን ክንብሎ ክንሰምዖ ክንወጽውን ከም ዛኣትና ያ ኸይንወጽ እግዚአብሔር አምላኽ ትረዳና ይጽልሎ እግዚአብሔር ወይ ጊዜና ስኻ ኸበረሉ بسم ኢየሱስ አሜን እግዚአብሔር ይባርኩም ክብርን እግዚአብሔር አምላኽ ይኹን ናይሎም ማዓንቲ እንመሃሮ አርስቲ እንታይ ይኸውን ንሰብ ዘይኮነ ንአምላኽ ምግልጋል ወይ ድማ ንአምላኽ ምንባር እንታይ ኢለ ንሰብ ዘይኮነስ ንአምላኽ እንታይ ምግባር منبار ويدما مغلغال زرسزي كما رسدا يصحف ومبر مصحف قدس زبلوي سلازي تمريح تقسنا غلاطيا معراف 1 فقد 10 ينا خنري بزغاطامن منسيات نزومنا ميديا حيزوم زلو بتعامي እግዚአብሔር ይባርኩም قرب دا خي سلاچونا خين غدفوت مصحف قدس منبر ابزي يطقعلنا ስለዘለው ከነንብቦ አዚ قليل ይሆነልና ሎ ማለት افتقدم سي مجمريا بزا ادمس مصانا زرغح خلص مصحف قدس يفليكا ايز نغرات زنبل نيرنا حق له مصحف قدس هينرينينا ابزند حدا ازمص خوين بتحدو ግን ቃ يقللنا مو بزندارانا እንታይ ንገብር ንመሃር ማለት ስለዚ ገላትያ ምዕራፍ 1 ፍቅድ 10 ተብዝኸውጽ ለዮም እቲ አርስት ንመሃሮ እንታይ ይለኩም ጸኒሄ ንሰብ ዘይኮነ ንአምላኽ ምግልጋል ንሰብ ዘይኮነ ንአምላኽ ምፍራህ ወይ ድማ ንአምላኽ ምንባር حواريا باولوس اب غلاطيا مراف 1 فقد 10 انتي لون حدا ابزي يوصلكم بوي حجي خا نسبده ويس ناملاخي باه زبل زلخو ويس نسبده كحغوس دلي زلخو غنا خ نسب كحغوس انت زبلسي باريا كريستوس اي مخونكون يلز جمر ذات قسي ازيا قداسيتيا نخلاتنا امنتي مالتي كافت حدا كحسبا خلخو كنببا خلخو اباون تطو زبلتنا حدا انتيو سلسته حتى اب حنت تقص سلسته حتى حواريا باولوس ناي مبزحته صحفتنا حواريا باولوس نفلطينا يحدثمو دحر دما يملس سلاذ صبوق غير يردانا بزحته زي اخاني تنسلسته حتى انتي ندحدا إلنا حجي خنسبدو ويسنا املاخ يباه زبل زلخو تشيكينج مش تخليت دما ويس نسب كحقوس دي يزدل زلخو شعود سنتنس يملسلو غنا نسب كحقوس انت زبلسي يلو باريا كريستوس اي مخونكون نيره سلازي غزا راسنا كنفتش نسبات نخالق محبرات زي كونه مجمريا مصحف قدس نفسنا خنفرد نفسنا تشيك نقبر ايو ليخنا نابنت ምናልባት ኣብ ዓበይቲ ብዙሕ ግዜ አይረአኒው ስጋ ሕጂኹም ኢልና ዘለናውን ክንህሉ ንኽእልና መብዛሕት ግዜ ፈተና ክንሰርሕ ከለና ወለድና እንታይ ያምዙልና እትፈተና መስራሕካዮሲ እንደገና ድጎሞ بفلاي افتي ماتش كتقبر كلها اي بي سي دي تسرح تقول تمرصمو دحر قطر 6 برتي عتكا مزللكا يا مسكدكا وديل كانت ممركتو خلها نطيركا يالها سلازي انت يغبر بلها هدي الكا مسرحكا كلاي غيزه تشغورو سالسا غيزه تايغورو تشغورو ارغاغيصكا مسوداخا تهبو مالتي مش حقي سلازي اتيو اتغلغلوت اتي ود مانتا خنغورولنا كنريو تشيك نغبرو سناي نغبرو زلنا اغلغلوت نكايدو زلنا مقدسي نسبديو
ንኣምላኽ ምክንያቱ ሐዋርያ ጳውሎስ ዝኣክል ነዚ ሓሳብ እዚ ክጽሕፈሎ ምን ከሎ ዝገርም ነገር እዩ እቲ ዋና ዓላማ ናይዚ መልእኽቲ ክንሪኦ ኢና ድሕሪኡ ድማ ብኡ ቢለኻ ገለ መልእኽቲ ክሕልፍ እየ ማለት እዩ ምክንያቱ ናይዚ መልእኽቲ ዋና ዓላማ ኣብ ማሕበር ገላትያ ሕንፍሽፍሽ ኣትዩ ስለ ዝነበረ ገለ ምህሮ ኣትዩ ስለ ዝነበረ ብዛዕባ እቲ ወንጌል ኢሉ ሐዋርያ ጳውሎስ ክዛረቦም ከሎ ስለዚ ብፍላይ እዚ ሓሳብ እዚኣ ከቐምጣ ከሎ ኣብ ምዕራፍ 1 ፍቕዲ 10 ብዛዕባ እቲ ወንጌል እዩ ኣብቲ ወንጌል ሲ ንሰብ ኢሎም ሲ ገለ ዝውስኹ ወይ ንሰብ ኢሎም ገለ ዘጉድሉ ንሰብ መታን ደስ ክብሎ ኢሎም ዘመዓራርዩ ብዙሓት እዮም ነይሮም ኣነ ሕጂ ንዓኹም ክሕግሰኩም ኢለ ብዙሕ ተፈላለየ ርድኢት እንድሕዳ ኣሎ እንድሕዳ ወሲኸሲ እዚ ራይ ንዓኹም ክሕግሰኩም ዲ ዘለኒ ወላስ ንኣምላኽ ይባህ ከብል ዘለኒ ንኣምላኽ ይባህ ከብል ዘለኒ ምሽ ከምኡ ኢና ንብል ስለዚ እቲ ህይወት ድማ ከም ጌርና ክንሪኦ ሰናይ ነገር እዩ ከምኡ ዝብል ዘሎ ሐዋርያ ጳውሎስ ምክንያቱ ኣብ መንጎኦም ኣብቲ ወንጌል ምናልባት ድሓሩን ክንሪኦ ኢና ገለ ሳይድ እንታይ ይብሉ ገለስ ክትገብር ኣለካ ገለስ ክትምልእ ኣለካ ኣብቲ ዕዮ ናይ ክርስቶስ መስቀልሲ ገለ ክትውስኽ ኣለካ እንድሕዳ ድሒነ ክትብል ኮንካ ይብሉ ገለ ሰባት ከዓ እንታይ ይብሉ ዋእ ተወዲ እዩ ኩሉ ተሰሪሕ እዩ ከም ድላይ ካዋላ እንተኸድካ ወላ ሓንቲ ኮንስኬንስ የብሉን ከዓ ዝብሉ ከዓ ኣለዉ ማለት እዮም ሕጂ ኣውራ ነዚ ነገር እዚ ኸዕሪል እዩ ሐዋርያ ጳውሎስ እቲ ወንጌልሲ ክልተ መገዲ ሒዙ መብዛሕትና ንሕና እንታይ ኢና ንኸውን ከም ሰባት መንጎ ንፀንሕ ሕጂ ክልተ ዓበይቲ ግሩፕ ኣለኹም ኣብዚ ምሽ ኣነ መንጎ ይፀንሕ እሞ ብዚ መንጎ ምፅናሓኹ ምስ ሰዓረ እየ ዝኸይድ ሕውስ ትብል ምስ ሰዓረ ምክንያቱ ሓሳባተይ ንስኹም ከም ትብሉ ፀኒሕኹም ተሓዳ ከምዚ ይብል ፀኒሕ ሐዋርያ ጳውሎስ ግን ንኽልቲኦም እዩ ዝቃወሞም ዘሎ እስኹም በዚ ዘለኹም ጌጋ ኢኹም ዘለኹም ንስኹም በዚ ዘለኹም ከዓ ጌጋ ኢኹም ዘለኹም ምክንያቱ ክርስቶስ ሓንሳብ ምስ ሞተ ኣብ መስቀል ኣብቲ ናትና ምድሓን ንውስኸሉ ነገር የለን ስለዚ እቶም ክንገብር ኣለና ብፍላይ ናይ ሐዋርያ ጴጥሮስ ትምህርቲ ድሓር ኣብቲ ኣብ ቅድሚ ኩልኹም ተቃወምክዎ ዝብል ሓሳብ ዘሎ ኣብቲ ወንጌል ድንግርግር ዝበለ ነገራት ስለ ዝኣተወ እዩ እንታይ ገሮም ኣሎ ንዖም እንታይ ገሮም ኣሎ ይቃወሞም ኣሎ ክንውስኽ ተወዲት ዕዮ ስለዚ ነቶም በቲ ሓደ ሳይድ ክለዓልዎ እየ ምስቶም ክንገብር ኣለና እምበር ምክንያቱ ኣብ መብዛሕትኡ ግዜ ሕጂ ናትና ትምህርትታት ክንምህር ከለና መንጎ እንታይ ነእትወሉ ናይ ሕጊኻ ነእትወሉ ክንገብር ኣለና ንኣምላኽ ያሓጎስናየን ከምዚ ገበርናየን ኢልና ኣብቲ ምድሓን ኣቲና ንዛረብ ኢና ማለት እዩ which is ጌጋ በቲ ሓደ ነገር ከዓኒ በቃ ከምድላይ ካ ክትከይድ ወላ ሓንቲ ወላ እንተገበርካ ናቱ ኮንስኬስ ከምዘየለ ጌርና ከዓ ንምህር ስለዚ ዝኽልትዩ ጌጋ ምዃኑ ሐዋርያ ጳውሎስ እንታይ ገይሩ ክምህሮም ኢሉ እዩ ነዚ ሓሳብ ዝኣምፂዎ ንሰብ ከተሐጉስ ኢልካሲ ትገብሮ ትውስኸሉ ወይ ትለጉድለሉ ነገር ክህሉ ከምዘይብሉ ነዚ ክቃወም እንከሎ ካብ መጀመርያ ሐዋርያ ጳውሎስ ብባህሪኡ እንታይ ኢሉ ይፅሕፍ ነይሩ ኣብቲ ፅሕፈታቱ ኣነ ናይ ሓጢአተኛታት ዝቐዳማዮም ሐዋርያ ዝኣክል ብኢድ ጳውሎስ ኮ ይብለና መጽሓፍ ቅዱስ በይኑ ዝኾነ ፍሉይ ዝኾነ ተኣምራት ተገይሩ ምሽ ግን እንታይ ይብል ኣብ ፅሕፈታቱ ኣነ ናይ ሓጢአተኛታት ዝቐዳማየ ነይረ ቀዳማይ ሓጢአተኛ ሰነ እየ ነይረ ክርስቶስ ንዓይ ክብል ይመፂ ኣነ ምን ኣስኩሎም ቶም ሐዋርያት እንዳበለ ንነብሱ ኣትሒቱ እንታይ ዝገብር ዝፅሕፍ ዝነበረ ኣብ ማሕበር ገላትያ ግን ደብዳቤ ክፅሕፈሎም ከሎ እንታይ ኢሉ ይፅሕፈሎም ኣብቲ መጀመርያ ፍቅዲ ሓደ ጳውሎስ ሐዋርያ በኢየሱስ ክርስቶስ በቲ ካብ ሙታን ዝተንስአ ንእግዚአብሔር ኣቦ እምበር ይኮነን እቲ ካብ ሞት ዝተስአ ኢየሱስ ክርስቶስ እግዚአብሔር ኣቦ ዝወሰድክዎ እዩ ስለዚ ትፅሕፈሎም ከሎ ደብዳቤታት ሕጂ ንሕና ክንዛረብ ከለና ሞተ ቃል ዳኣ ከምዚ እንድያ ትብል ኢና ንብል ኣብቲ ሽዑ ግዜ ግን ተጻሕፈ መጽሓፍ ቅዱስ ስለ ዘየለ እንታይ ክገብር ዘሎ ሐዋርያ ጳውሎስ እቲ ናቱ ሐዋርያነት መጀመርያ እንታይ ክገብርዎ ኣለዎም ክቕበልዎ ኣለዎም ምክንያቱ ይነቕፎም ስለ ዘሎ ከም መንፈስ ኣምላኽ ይብሎ ከም ዘሎ ገይሮም ክቕበልዎ እንድሕዳእ ኮይኑ ኣነ ሐዋርያ እየ ብፍላይ ኣብዚ ግዜ እዚ እንድሕዳእ ርኢና ብዙሕ ታይትላት ኢና ንርኢ ወንጌላዊ ጸኒሑ ፓስተር ኸውን ፓስተር ጸኒሑ ነቢ ኸውን ነቢ ጸኒሑ ሐዋርያ ኸውን ብዙሕ ነገር ኢና ንርኢ ዘለና ምሽ ማተይስ ሕጂ ንኣብነት ቀደም ክንመሃር ከለና እንታይ ዘን ሓሙሽ ኦፊስ በዘና ጻብዕትና እዮም ነጊሮምና ምሽ ኣጻብዕትና ስቃየራ ርኢና ንፈልጥ እዛ ጻብዕተይስ እዚኣ ኮይና ትፈልጥ ከምኡ ገይሩ እዮም ዘረዱ ተማሂርናያ ግን ኣብቲ ወንጌላሲ እዚ ሐዋርያ ምዃኑ እዚ ነቢ ምዃኑ ምሽ ከምኡ እናተማሂርናዮ ስለዚ ክቃየራ ንሪአኒ ኢና ሕጂ ግን እንታይ ይኾን ኣሎ ኣብ ወንጌላዊ ጸኒሕኻ ቀስ ብቐስ እቲ ብዙሕ ከርብሕ ዝኽእል ነገራት ገንዘብ ድዩ ወይ ድማ እቲ ዝኾነ ነገራት ፖቴንሻል ንዓኸረኸበካ ዝኽእል መብዛሕትኡ ተጨባቢጥ ናብ መን ይኸይዱ ናብ ነቢ ናብ ሐዋርያትን ይኸይዱ ብዙሕ ወንጌላዊ ብዙሕ ፓስተር ዳርጋ ዘይትርእየሉ ግዜ በፂሑ ማለት እዩ ሐዋርያ ነቢ ኢማጂን ማለት ስለዚ ሐዋርያ ጳውሎስ ግን እዚ ብሰብ ስለ ዝወሃብ ዝማዕርጋት ኣነ ብሰብ ተዋሃብኩ ኣይኮንኩን እንታይ ዳ ኣምላኽ
ዝሃበኒ እዩ እዝናተይ ሓሳብ ክትሕዝዎ እንዳበለ እንታይ ይገብሮም ኣሎ ይነግሮም ኣሎ ክብር ንእግዚአብሔር አምላኹን ስለዚህ ናብቲ ዋና መልእኽተይ እንዳኣተኹ ኸይደ ምሰንበብናዮ ዝሓሳብ እዚ ወላ ካብ ፍቅዲ 6 ድሕር አንቢብናዮ ገላትያ እንታይ ይብል ካብቲ ብጸጋ ክርስቶስ ዝጸዋዓኩም ከም ዝቐልጢፍኩም ናብ ካልእ ወንጌል ግምጥል ምባልኩም ይገርመኒ ኣሎ ብጸጋ ክርስቶስ ተጸዊዕኩም ከለኹም ስለዚህ ተጸጋ እንታይ ዝብል ዘሎ ብጸጋ እንታይ ጌርኩም ኢኹም ዲሕንኩም ንሕና ብእምነት ብጸጋ ኢና እንታይ ጌርና ዲሕና እዚ ሁሉ ብኸምኡ ዲሕንኩም ከለኹም ሲ እንታይ ኣዋንኩም ኢኹም ናብ ካልእ ወንጌል ተኸይርኩም ኣለኹም ተገምጢልኩም ዘለኹም እቲ ዘገምጠሎም ምኽንያት ካዓ ድሓር ካብ ፍቅዲ 10 ክጽሕፈሎሚ ስለ ዝፈርሑ እዮም ንሰብን ንኣምላኽን ሕጂ ንዓይስኹም ኢኹም ትርእዩን ዘለኹም ኣምላኽ ዝርእየኒ ዘሎ ኮይኑ ይስማዓኒ ዘሎ ስለዚህ ዒራይ ኣምላኽ ኣይርእየኒ ዘሎ ንዓኹም ክሕጉሰኩም ክፍትን እንተ ደኣ ፈቲነ ኣብ ውድቀት ወይ ኣብ ሓጢኣት ይኣቱ ኣለኹ ማለት እዩ ሐዋርያ ጳውሎስ ግን ንሰብ ከተሐጉስ ከም ዘይትኽእል እንታይ ደኣ ንኣምላኽ ጥራይ ከተሐጉስ ከም ዘለካ ድሓር ክንርእየና ኣብ ቆሮንጦስ ኣብ ቀዳማይ ቆሮንጦስ ምዕራፍ 3 ፍቅዲ 12-13 አይ ቲንክ ብዛዕባ ትዕዮናትና ብሓው ከም ዝፍተን ድሓር ክንርእየና ክብር ንእግዚአብሔር አምላኽ ይኹን ስለዚህ ሐዋርያ ጳውሎስ ስለዝተገምጠሉ ስለዝረኣዮም እዚ ሓሳብ እዚ ንመን ባህ ከተብሉ ኢኹም ትኸዱ ዘለኹም ኢሉ ሓቲትዎ ሕጂ ንሕና እዚ ብዝተጻሕፈ ንትምህርትና ስለዝኾነ ንሕና ንዓዮ ዘለና ንኸዶ ዘለና ካይዳ ንመንና ንገብሮ ዘለና ንሓድሕድና ድዩ ንሰብ ክንሕጉስ ዲና ወይስ ኣብ ቅድሚ ኣምላኽ ድሓር ጸብጻብ ክንህበሉ ከለና ብቕንዕና ብሓቂ እዩ ኢልና ክንሪኦ ሰናይ ነገር ክብር ንእግዚአብሔር አምላኽ ይኹን ቀፂለ ከንብበ እዚ ወንጌል ዘዕገርግሩኹም ነቲ ወንጌል ክርስቶስ ክልውጡ ዝደልዩ ከም ዘለዉ ማለት እንበር ካልእ ወንጌል ሲ ኣይኮነን ስለዚ ኣብቲ ውሽጦም ዘዕገርግሩ ዝርብሹ ካልእ ወንጌል ካልእ ትምህርቲ ዘምፁ ስለ ዝነበሩ እንታይ ገብሮም ኣሎ ይነግሮም ኣሎ ካብ ትገርም ጥቕሲ ሽዑ እንታይ ኣላ ፍቅዲ 8 ግና ንሕና እኳ እንተኾና ወይስ መልኣኽ ካብ ሰማይ እዚ ንሕና ዝሰበኽናልኩም ወንጌል ካልእ እንተሰበኽልኩም ንሱ እንታይ ይኹን ኢሎ ውጉዝ ይኹን መጀመርያ ገዛ ርእሱ እቲ ድሓር ከዓ መልኣኽ ብትሪ እንታይ ዝገብሮ ዘሎ ዝቃወሞ ዘለና ነዚ ንሕና ዝሰበኽናልኩም ወንጌል ምናልባት ንሕና እውን ከም ሰባት ጽባሕ ንጎዲ ዒስና እንተ ዳ ቀይርናልኩም ካብ ሰማይ እውን መልኣኽ መፂ እንድሕዳ ቀይርዎ ምክንያቱ መልኣኽቲ ኣብ ዘፍጥረት እንድሕዳ ከይድና ርኢና ከም ዝወደቑ ጽሑፍ ኣሎ ምሽ ሓቀይ መልኣኽቲ መፂኦም ታኽገሩ ይኽጋገዩ ዝኽእሉ እዮም ባይዞ ወይ ሓደ ሓሳብ ክነግረኩም ኣነ ንሕና መምሃራን ኣያታት ኣቦታት ኣለውና ምሽ ግን ወላ ብዙሕ ንዕኦም ካብኦም ብዙሕ ጽልዋ ንርከብ ብዙሕ ንምሃር ማዕረዝ መጽሓፍ ቅዱስ ግን ስልጣን ወይ ሓይሊ የብሎም ገለገለ ሰብ ሕጂታ ይኮይኑ ዘሎ መኽስቶ ኢልዋ እንዲ ክስቶ እኮ ኢልዋ እዩ ክስቶ መምህር እኮ እዚኣ ነገር እኮ እዚኣ ኢልዋ እዩ ይበሎ ኣምላኽ ዲሱ ኣምላኽ እኮ ሕጂ ኣነ ብስብከት ሙሉእ ተሳበኽ ኮስኒ ሳሙኤል እኮ ከምዚኣ ኢልዋ ማዓት ጌጋ ክትምፅሉ ኢኹም ብርዛን ዝምህሩ ዘለኹም ዘይጋገ መጽሓፍ ቅዱስ ዘይጋገ ኣምላኽ ጥራይ ኣፖስትል ክስቶ ነቢይ ክስቶ ገለ ክስቶ ገለ ጌጋታት ትገብሩ ከም ሰባት ትገብሩ ክእሉ እዮም ስለዚ እትናቶም መጽሓፍቲ ዋላ መጽሓፍቲ ገሊኦም ነዊሕ ዓመት ዝጸሓፍዎ ኣብዚ ሕጂ እዋን ናብ ገለ ክትሪኦ ከለኻስ ነቲ መጽሓፍ ምዕርዮም ሰድዎ ኣሎ ምክንያቱ ጌጋ ክገብሩ እዮም ከም ሰባት ቅድሚ 30 ዓመት ምስቲ ኩነታት ምስቲ ግዜ ዝጸሓፍዎ እቶም ካብኡ ክእረም ዘለዎ ነገራት ኣሪሞም ጽሕፉ እዚ መጽሓፍ ተኣሪሙ ሪኢኹሞ ትፈልጡ ኣይተኣረመን ብሕጂ ኸ ኣይረምን ስለዚ ነቶም ናይ ኣምላኽ ኣገልገልቲ ከነኽብሮም ጽቡቕ እዩ ግን እቲ ናቶም ሓሳባት ዋላ ነቶም መጽሓፍቲ ግን ልክዕ ከም መጽሓፍ ቅዱስ ጌርና እንታይ ክንገብሮ ክንሕዞ ኣይግባአናን እዩ ምክንያቱ ሐዋርያ ጳውሎስ ይብላል ዋላ ንሕና እኳ እንተኾንና ዋላ መልኣኽ እኳ እንተኾነሲ እንታይ ክንገብርና ክውገዝ ከም ዘለዎ ካብዚ ጌጋ ዝኾነ ነገራት እንድሕዳ ኣምፅኡ ክውገዝ ከም ዘለዎ ብግልፂ ይነግረና ኣሎ ማለት እዩ ስለዚ ድማ ድሓር ወሪዱ እንታይ ኢልዎም ፍቅዲ 10 ወላ እውን ፍቅዲ 9 እንድሕዳ ኣቢብናያ ከምቲ ቅድም ዝበልናዮ ሕጂ እውን ከም ብሓድሽ ብዘይቲ እተቐበልኩሞስ ካልእ ወንጌል ዝሰብኽ እንተሎ ንሱ እንታይ ይኹን ደጊሙ እዩ ዛረቦ ዘሎ ዝውጉዝ ዝብል ቃል ናብ ካልእታይ ዝበሃል ከይኣቱ እምበር ከቢድ ቃል እዩ ንሕና ስቂልና ክንጥቅሞ ወግዞ እንዶ ገለ መለ ዝብል ሓሳባት ቃላት ብዛዕባ እንታይ ዓይነት ዝገበረ ሰብ እዩ ዝውገዝ ኣብዚ ስሚርዎ ኣሎ ኣንጻርቲ ቃል ኣምላኽ ኣንጻርቲ ድሕነት ኣንጻርቲ ዋጋ ዝኸፈሎ ኢየሱስ ክርስቶስ ሕውስዋስ ትምህርቲ ዘእቱ ንሰባት ብጌጋ ናብ ካልእ ዝወስድ ነገራት እንተ ደኣ መፂኡ ካልእ እውን ክህልው ከበድቲ ነገራት እዚ ናይ ምውጋዝ ነገራት ይመፅእ ተሪር ቃል እዩ ሐዋርያ ጳውሎስ ዝጽሕፍ ዘሎ ስለዚ ናይዚ ምንጭ ነገር ከዓ ተረዲእዎ ፍቅዲ 10 እንታይ ይብላ ኣሎ ሕጂ ኸ ንሰብዶ ወይስ ንኣምላኽ ባህ ዘብል ዘለኹ ወይስ ንሰብ ክሕጉስ ድየ ዝዘሉ ዘለኹ ግና ንሰብ ክሕጉስ እንተ ዝብልሲ
ባሪያ ክርስቶስ ኣይምኾንኩን ስለዚህ ንሰብ እንዳሐጎስካ ንሰብ እንዳነበርካ ባሪያ ክርስቶስ ክትከውን ኣይከኣልኒ ንኽልቲኡ ክትሕዛ ኣይትኽእልኒ መብዛሕትኡ ግዜ ኣብ ሓድሽ ኪዳን ዘሎ ትምህርታት ዋላ ጎይታ ኢየሱስ ክርስቶስ ዝምህሮም ነበር እንታይ ክልተ መገዲ ኣሎ ብል ነይሩ እቲ ሓንቲ ቀጣን እቲ ሓንቲ ገፋሕ ቀደም ክመስለና ከሎ በቃ ተቀጣን በቃ እዚያ ከምዚኣ እንዳበልካ ትኸደላ ከምዚ ሕጂ ኣብ ገለ ቤተ እምነታት ንሪኦ ኣጻድፍ ይድይቡ በቃ ይሽጎሩ እሱ ይተቀጥን መገዲ ዝመስልና ነይሩ ብኡ እንድሕዳኣ ደይብካ በቃ ናብ ጽድቂ ትኸይድ እቲ ብስጋኻ ትገብሮ ሃለኽለኻት እዩ ዝመስለና ነይሩ ግን ዳሓር ጎይታ ኣዒንትና ከፊትዎ መንፈሱ ኣብ ውሽጥና ኣንቢርዎ እቲ ቃል ኣምላኽ ከነንብሮ ክንርድኦም ከለና ተቐጢን መገዲ እንታይ ምዃኑ ፈሊጥና እቲ ገፊሕ መገዲ እውን ካልእ መስለና ነይሩ ዳሓር ክርዳኣና ከሎ ኸኣኒ እንታይ ምዃኑ ድማ ነጊርና ሕጂ ብዛዕባ ክልተ እንዳበለ ብዙሕ ነገር ዛረብ ንኣብነት ንኣምላኽን ንገንዘብን ክትግዝኡ ትኽእልኒ ኢኹም ክልተ መገዲ ገንዘብ እንዳፈተኻ ኣብ ሴም ታይም ንኣምላኽ ክትግዝኡ ኣይትኽእልኒ ኢኻ ንብዙሕ ሰብ ዘሸግሮ ንብዙሕ ሰብ ኣማኒ ወላ ንብዙሓት ኣዝዮም ኣገልገልቲ ዘሸግሮም እንታይ እዚ ገንዘብ ሰይጣን እንዳተይዶ ሓይል ኣለዎ እዩ ተዘከፊትካሉ ደገ ኮላ ሓንቲ ሓይል የብሉ ስዑር ፀላእ ኮይ ሰይጣን ገንዘብ ግን ሓይል ኣለዎ ንዕኡ ከምፅዎ ንነገራት ኣብ ዋጋን ዕዳጋ እንታይ ይገብሩ የትዎ ስለዚ ክብሪ ንእግዚኣብሔር ኣምላኽ ክልተ መገዲ እንዳበለ የምፅእ ነይሩ ሐዋርያ ጳውሎስ ሕጂ ድማ ኣብዚ እውን እንታይ ዝገብሮም ዘሎ ካልእ ሓሳባት እንተ ደኣ መፅዩ ክንቃወሞ ከም ዘለና ክንቅበሎ ከም ዘይብልና ክርዳኣና ከም ዘለዎ እቲ ዕዮናትና ኣብኡ እንዳተረኣየ እቲ ዕዮናትና ኣብኡ እንዳኸደ እንድሕዳእ ርኢና ክንፈልጦ ከም ዘለና ሐዋርያ ጳውሎስ ኣፀቢቑ እንታይ ጌርና ኣሎ ነጊርና ኣሎ ሕጂ ምስ እምበኣር እስኪ ገለ ሓሳባት ክብል እሞ ብኡ ክንርኢ መጀመርያ እቲ ዋና ዕላማ ከም ዝበልኩኹም ነዚ ሓሳብ እዚ ሐዋርያ ጳውሎስ ክፅሕፎም ከሎ ብዛዕባ እቲ ናይ ወንጌል ብፍላይ ኣብ ፍቕዲ 6 እንድሕዳእ ርኢኹሞ እቲ ናይ ፀጋ ወንጌል ተቐበልኩሞስ ከመይ ኢልኩም ግምጥል ከም ዝበልኩም ኢሉ ነዚ ክቃወም ኢሉ እዚ ሓሳብ ዘምፅዎ ምክንያቱ ቶም ገለ ሰባት ገለገለ ምስ መፀ ትምህርቲ ምስቲ ሓደ መታን ከይጓራጨው የንበድብድዎ የሽርፍዎ ንዑ ማለት እዮም ገለገለ ከዓ በቲ ሓደ ከዓኒ ኣብቲ ናይ ዕዮ ጎይታ ኣብቲ ናይ ክርስቶስ ነገር ክንገብር ኣለና ክንምላእ ኣለና ከዓ ዝብል ነገራት ኣሎ ሕሰብዎ እሞ ንሕና ሲ ደቅና ኣለዉ ንኣሽትምሽ መጀመርያ እንድሕዳ ባዕሎም ኩሎም ድመታን ኣብ ዝኾነ ይግበሩ ባዕሎም ኢና ንብሎም ጫሞኦም ክዳኖም ባዕሎም ገበሩ ወይ መግቦም ባዕሎም በልዑ ምሽ ሕጂ ጫማ እንድሕዳ ገይሮም ንእሽተይ ወዲ 3 ዓመት ወዲ 4 ዓመት ጽቡቕ ገይሩ ገብራኒ ታላቺ ኣስራ ታጫማ ወይ ታስረኽ ዕጣቃ ከሎ ጽቡቕ ኣይገብራኒ ስለዚ ግበራ ንብሎም ምስ ገበራ ግን ዳሓር ከድና እንታይ ንገብሮ ንድግፎ ምክንያቱ ፐርፌክት ስለ ዘይኮነ ናይ ጎይታ ስራሕ ንዓና ከምፃና ከሎ ፐርፌክት እዩ ወላ ሓደ ዝውስኾ ነገር የብሉን ንውስኾሉ ነገር ኣይኮነን ስለዚ እንድሕዳ ንሕና እውን ኣብኡ ክንገብር ኣለና ንብል ኣለና ኮና ንውስኾሉ ነገር የለን ውዱ እዩ ተፈጸመ ምስ በለ ጎይታ ንሕና ኣብ ሮሜ ብዛዕባ ናይ አብርሃም ኣምፅዎ ኣሎ ሐዋርያ ጳውሎስ ምስ ከተሓሓዞ ከሎ አብርሃም ብእምነት ከም ዝጸደቀ ንሕና ድማ ትናትና ጻውዒት ከተሓሓዞ ከሎ ሐዋርያ ጳውሎስ ልክዕ ከም ናይ አብርሃም እንታይ ንገብር ብእምነት እንታይ ከም ዝኾንና ከም ጸደቅና ልክዕ ግን ምስ ጸደቅና ኣብ ኤፌሶን 2 ምዕራፍ 2 ፍቅዲ 8 ስጋብ 10 ዘሎ ኻኒ ንሕና ብእምነት ብጸጋ እንታይ ገውና ከም ዝዳሓና ስለምንታይ ነታ ኣምላኽ ቀደም ዘዳለዎ ኤፌሶን 2:8 ስጋብ 10 እንድሕዳሪና ኣምላኽ ነቲ ቀደም ዘዳለዎ ሰናይ ግብርና ምእንትታይ ክንገብር ስለዚ እቲ ሰናይ ግብሩን ኣምላኽ ውሽጥና ዘንበሮ ንሱ እዩ ስለዚ ክንገብር ተኾይና ኸኣኒ ብመንፈስ ቅዱስ በቲ ውህበት ሓይሊ ጸጋታይ ንገብራልና ስለዚ እዚ ሲ ሓደ ዝተማልአ ነገር ዳ እምበር ቆራሪፅካ በትን ዝውሰድ ነገር ከም ዘይኮነ መጽሓፍ ቅዱስ እንታይ ገብረና እዩ ኣጸቢቑ ይነግረና እዩ ኢየሱስ ክርስቶስ ጎይታ እዩ ገለ ኣብነት ካብዚ ትምህርቲ ቁርብ ውፅእ ኢልና እንድሕዳእ ርኢና በዚ ኣብ ቀዳማይ ሳሙኤል ብግልፂ ዝተጻሕፈ ነገራት ኣሎ ቀዳማይ ሳሙኤል ምዕራፍ 2 ፍቅዲ 29 ኣብዚ ኣዝዩ ጥዑይ ናይ ኣምላኽ ሰብ ኣሎ ምሽ ካህን ኣገልጋሊ ደቂ ዝነበርዎ ኤሊ ሽሙ ምናልባት ከም ሰብ ክንሪኦ ከለና ኣብቲ መጀመርታ ሃና ክጽልም ምስ ረኣያ ከንፈራ ትንቀሳቐስ ስለ ዝነበረት ነብዕ ስለ ዝነበረት ስኽርቲ ኣይልዋ እዚ እቲ ንሕና ከም ደቂ ሰባት ኣብ ኩልና ዘሎ ጃጅመንት እዩ ርኢ ምስ ኣበልካዮ በቃ ትእምሮናስ በዓል እዩ በቃ ካልኩሌት ገይሩ ጃጅ ይገብር ከምዚ ክንገብር የብልናን ክንሰሚዕ ዘለና ከም ቀሺ ጽቡቕ ገይሩ ይኹን ዝብለለኹ ግን ከምኡ ገይሩ ግን እቲ ሰብኣይቲ ሓጢኣት ኣይነበሮን
እንታይ ደኣ ኮይኑ እዩ እዚ ኩሉ ዕንወት ኣብ ቤቱ መፅዩ ናይ ኤሊ እንድሕር ርኢና ካልኣይ ሳሙኤል ምዕራፍ ቀዳማይ ሳሙኤል ምዕራፍ 1 ፍቅዲ 29 ንሕዳ ኣብዚኣ ሄኖክ ሓዊ ኣውፅኢለይ ፅቡቕ ተዘይ ኮይነ ካብዚ እውን ከንብባ ኸእለ ቀዳማይ ሳሙኤል 1:29 ነቲ ኣብ ማሕደረይ ክቐርብ ዝኣዘዝኮ መስዋእቲ ሕሩድን መስዋእቲ ብልዕን ደኣ ስለምንታይ ኢኹም እትረግፅዎ ዘለኹም ካብ ኩሉ እቲ መስዋእቲ ህዝበይ እስራኤል በብሉፅ በሊዕኹም ምእንቲ ክትስሕቡስ ከመይ ኢልኩም ንኣይ ንደቅኻ ኣኽበርካ ከመይ ኢልካ ኻባይ ንደቅኻ እንታይ ገበርካ ኣኽበርካ ሕጂ እዚኣ እታ ናይ ኤሊ ፀገም ደቁ ከምኡ ገብሩ ከም ነበሩ እንታይ ገብር ነይሩ ኤሊ ይፈልጥ ነይሩ ኣፀቢቕ ይፈልጥ ነይሩ ስለዚ እንታይ ገይሩ ካብ ንኣምላኽ ካብቶም ንደቁ እዚ ትገብርዎ ዘለኹም ጌጋ እዩ ምባልሲ ተሰኪፉ ከምኡ ክብሎም ይከኣለን እዚኣ እታ ዓባይ ውድቀት ናቱ ማለት እዩ ጌጋ ትገብሩ ኣለኹም ክብሎም እዛ መጨረሻ ዘላ ፅሕፈት ንሕዳር ኢኹማ ከመይ ኢልካ ካብ ንዓይ ንደቅኻ ኣኽበርካ ካብ ንኣምላኽ ስንደቁ ኣነሲ ገለ ሓሳብ ንድሕዳ ኣብዚ ሓቂ ሓሳብ ሒዘ መፅሲ ንዓኹም ስለ ዝፈራሕኩኹምሲ ሱቕ ክብል እንከለኹ ኣምላኽ ክብለኒ ከሎ ነንሕድናኹም ማለት እዩ ስለዚ ከመይ ኢልካሲ ካብ ንዓይሲ ንደቅኻ ኣኽበርካ ስለዚ ንደቁ ክዛረቦም ስለ ዘይከኣሉ ደቁ ድማ ከመይ ከም ነበረ እቲ ናቶም ታሪክ ኣወዳድኣ ዋላ ኤሉ እውን ከመይ ኢሉ ከም ዝወድአ እቲ ህይወት ንሪኦ ኢና ማለት እዩ ስለዚ እቲ ህይወትና ክንፍትሾ ከለና እቲ ኣገልግሎትና ክንሪኦ ከለና እቲ ኣምላኽ ምስ ኣምላኽ ንጓዓዞ ክንሪኦ ከለና ብኸምዚ መገዲ እንታይ ክንገብርና ክንፍትሾ ሰናይ ነገር እዩ ክንሪኦ ሰናይ ነገር እዩ ምናልባት ኣብ ቅድሚ ኣምላኽ ኣኽቢርና ንሪኦም ሰባት ክህልው ዋላ እውን ገዛእ ርእስና ሓደ ግዜ መብዛሕትኡ ግዜ ሕጂ ንሕና ዝኾነ ነገር ንገብሮኮ ንነብስና ሳስፋይድ ክንኮይንና ምሽ ምናልባት ገለ ሰብ ሕጂ ብሽክሌታ ምዝዋር ፈቱ ኸውን ገለ ሰብ ዝተፈላለየ ነገር እንጆይ ገብሮ ኸል ሕጂ ኣነ ንኣብነት ኩዕሶ ምፅዋት እንጆይ ገብሮ እየ በቃ ደስ ብለኒ ህፃዊተ ደኺመ ከይድ ከለኹ በቃ እንጆይ ገብሮ እዚ ሕጂ ንነብሰይ ኢለ ኣነ ዝገብሮ ዘለኹ እቲ ገልግሎት ናይ ኣምላኽ ግን ከምኡ ክኸውን የብሉን ንነብሰይ ሳትስፋይድ ክኸውን እንድሕዳእ ኮይነ ምስ ኣምላኽ ክፈለየኒ ንኽእል እዩ ንሰባት ሳትስፋይድ ከተዕግብ እንድሕዳእ ኮንካ ምስ ኣምላኽ ክፈለየካ ክእል እዩ ንነብስኻ ከተዕግብ ኢልካ ትገብሮ ነገራት ክህሉ የብሉን ናይ ኣምላኽ ኣገልግሎት እንድሕዳእ ኮይኑ ስለዚ ናይ ኤሊ ነገር እንታይ ዝገብር ዘሎ ከመይ ጌርካ ንደቅኻ እንታይ ገበርካ ኣኽበርካ ስለዚ ምዛ ገላትያ እንድሕዳእ ተሓሒዝኩማ ንሰብ ዲኻ ዋላስ ንኣምላኽ እቲ ሰብ ዝተፈላለየ ክኾን ይኽእል እዩ ሰበይትኻ ሰብኣይካ ወድኻ ጓልካ ዓርክኻ መሓዝኻ ማሕበር ዝተፈላለየ ክኾን ይኽእል እዩ ቅድሚ ኣምላኽ ዝስራዕ ነገር ክህሉ የብሉ ቀዳማይ መን ኢኻ ዝሰርዖ ዘለካ ኣምላኽ ክብሪ ንእግዚኣብሔር ኣምላኽ ኾን ካልእ ድማ እግሪ መገድና ኣብ መፅሓፍ ሳሙኤል ቀዳማይ ሳሙኤል 15 ፍቅዲ 30 ድማ ዘገርም ታሪክ ናይ ሳኦል ኣሎ ሳኦል መጀመርያ ክመፅእ ከሎ ፅቡቕ መገዲ ይመፅእ ዋላ ናብ ንግስነት ክትመፅእ ከም ዝተባሃለስ ኣነ ደኣሞ ካብቲ ትሑት ነገድ እኮ እየ ካብ ነገድ ቢንያም ከመይ ገይረ ነገድ ቢንያም ኣብ ነገስታት ክመፁሲ ካብቲ ዝተሓተ ነገድ እኮ እየ በቃ ኢሉ ክድለ ምስ ተባሃለ ኣበይ ተሓቢኡ ከም ተረኸበ ኩላትና ንፈልጦ ኢና ኣብ ወለዱ ብጣዕሚ ሪስፔክት ነይርዎ ኣብ ወለዱ ብኸመይና ንረጋገፅ ምስቲ ናቱ ጉዙእ ክኸዱ እንከለዉ ነተን ኣድጊ ክጠፍኣ ምስ ደለዩ ምስ ከዱ እንታይ ኢሉ ወለደይሲ ሻቐሉ ክህሉ ብዛዕባ ዘንሉ ገዲፎም ብዛዕባና ሻቐሉ ክህሉ እዚ ሕጂ መንስያት ከምኡ ትብሉ ሆኑ ተስፋ ገብር እንድሕዳ ወፂኹም ኣምሲኹም ወለድኹም ኣበይ ምስዩ ሰዓት ክንዲ ዝኾይኑ ዘየመፀ እንድሕዳ ኢሎም ሻቐሉ ህሉ ወለድና ፅቡቕ ባህሪ እዚ ከምኡ ክህልዎ ብዙሕ ፅቡቕ ነገር ነይርዎ ዋላ እውን ኣብ ዘሎ ናይ ኣምላኽ ሰብ ስብ ዘሎ ምስ በልዎ ናብ ሳሙኤል ክኸዱ ምስ በልዎ እሞ ናይ ኣምላኽ እንታይ ሒዝና ክንከዶ ኢና ስለዚ ከምቲ ዓንቶይ ዝብለኩም ነበርኩ ብኣንጻር ዘይኮነ በቲ ሓደ ወገን እውን ነቶም ዘገልግሉ ኣገልገልቲ ግዜ ሂቦም መፅሓፍቲ ዝፅሕፉ ከምዚ ብዝሓለፈ ሓውና መፅኡ ዘገልገለና ዘገልግሉ ሰባት እውን ክንድግፎም ሰናይ ነገር እዩ እንታይ ንሓደ ናይ ኣምላኽ ሰብሲ ትሕዝቶ ሒዙ ክኸዶ ደልዩ ደስ ኣይብለኩምን እዚ እንድሕዳ ብዙሕ ባህሪ ሕጂ ብዛዕባኡ ስለ ዘይኮነ ትምህርትና እምበር ብዙሕ ባህሪ እንድሕዳ ናይ ሳኦል ካብ መጀመርያ ምፂናዮ በቃ ኣዝዩ ፅቡቕ እዩ ነይሩ ብዙሕ ፅቡቕ ዝነበሮ ነገራት እዩ ሪስፔክት ዝነበሮ ኣብ ወለዱ ሪስፔክት ዝነበሮ ኣብቲ ናይ ኣምላኽ ኣገልግሎት ኢቭን ንንግስነት ክኸውን እውን ከምቶም ቀዳሞት ኣገልገልቲ ንኡ ዝበለ ገልጋሊ ኩሎም ከም በዓል ኢሴ ከም በዓል ሙሴ ንዓ ንህዝበይ ምስ በለ ሙሴ እንታይ ኢሉ ፍቲ መጨረሻ አንዳ ከመይ ገይረ
ግን ሙሴ መሪሕዎ መጽ ሙሴ ባሕር ኤርትራ መቂሉ መንፈስ ኣምላኽ መሪሕዎ ግን እንታይ ገይሩ ነኦ ብል ነይሩ ልክዕ ሳኦል ከኣኒ ከምቶም ኩሎም ዝሓለፉ ንመሪሕነት ንዑ እንዳተባሃሉ ዝኣቢ ዝነበረ ይኣቢ ነይሩ ስለዚ ልቡ እንታይ ነይሩ ጽቡቕ ነይሩ ሓደ መዓልቲ ግን ኩሉ ሻዕ ጽቡቕ ስለዘለኻ ጽቡቕ ትኸይድ ማለት ኣይኮነን እንታይ ዳ ክትገብር ኩሉ ሻዕ ክትፍትሻለካ ናብ ምምላስ ከዓ ክትመጻለካ ሓደ መዓልቲ ግን እንታይ ገይሩ ኣብ ቀዳማይ ሳሙኤል ምዕራፍ 30 እዚ ነገር እዚ መጀመርያ ናይ ሳኦል ድሕዳ ጽቡቕ ጌርና ርኢናዮ ብዛዕባተን ኩለን ክጠፍኣ ከም ዘለወን ኣባጊዕ ምስ ተነገረ እንታይ ዳ ኣለ ይሰምዕ ዘለኹም ስብሎ ሳሙኤል እንታይ ኢልዎ እቶም ህዝቢ እንዲኦም እቲ ጌጋ ብምሉእ ናመን ኣምፂዎ ናብቶም ህዝቢ እቶም ህዝቢ እንዲኦም ኣምፂኦም መን ነቲ ንጉስ ገዳ መን ኣምፂዎ ስለዚ እቲ መራሕስ ንመን ኣልጊብሉ ነቶም ህዝቢ ኣልጊብሉ እቶም ህዝቢ እንዲኦም ኣምፂኦም መን እቲ መራሕተ ዘይፈቅድ ነይሩ እቲ ህዝቢ እንታይ ይምግበረን ከምኡ ይገበረን ስለዚ ናይ ዝኾነ ነገር ተሓታቲ እቲ መራሒ እዩ ስለዚ ናብ ህዝቢ ኣላጊብሉ ታ ፍቅዲ 30 ግን እንታይ ትብል ዘላ ሳሙኤል ኩሉ ክዳኑ ሒዝዎ ምስተቀደ ትጊዘ ከይሓፅረና ታሪክ እስኻትኩም ስለ ትፈልጥዎ ክዳኑ ምስተቀደ ንግስነት ካውን ከምዚሉ ተቀዲዱ ምስ በሎ ምስ ከደ ፋይናል እንታይ ኢልዎ እቲ ናይ ሳኦል ካብታ ዓበይት ጌጋታት ማለት እዩ ተሓደት መስዋዕት በዓል ምግባሩ ቁሩብ ሰኣን ምጽባይ ልክዕታ መስዋዕት ምስ ገበራ ምስ ሳሙኤል ገጽ ንገጽ እዮም ተራእዮም ስለዚ እስኻ ንጉስ ስለ ዝኾንካ ካህን ማለት ኣይኮነን ስው ማለት ኣይኮነን በቦታና በብገልግሎትና ኢና ከነገልግል ዝግባእና ከነዓይ ዝግባእና ኣይኮነን እንዲ ስለዚ እቲ መስዋዕቲ ሳሙኤል ጥራይ መጽኡ ክስውኦ ዝግብኦ ሓሊፉ ገይርዎ ኣምላኽ ተቆጥዕዎ ሕጂ ድማ ኣብዚኣ እንታይ ይብላ ለብዛ ፍቅዲ 30 ድሕዳር ኢናያ ንሱ ድማ ሓጣኹ ሕጂ በጃኻ ኣብ ቅድሚ ዓበይቲ ህዝብን ኣብ ቅድሚ እስራኤልን ኣኽብረኒ ኣምላኽ ገዲፍካ ኣሎ ብሎ ስለዚ በቃ ኣምላኽ ገዲፍኒ ፀገም የብሉን ኣብ ቅድሚኦም ግን ተራእየለይ እዚ ከዓ እቲ ዝሓለፈ 38 ዕድሚ እዩ ናይ ሳኦል ወዲቑ ክኸይድ ዝገበሮ እዩ ኣይውሽዑ ኣብዚ ወላፍቶም ቅድሚ ዓበይቲ እንተዝናዓቕ ነይሩ ኣምላኽ መልዓሎ ነይሩ ሰብ ናዓካ ኣምላኽ ጥራይ ምሳኻ ይኹን ዳዊት በኣንጻሩ እንታይ ኢሉ ይፅሕፍ ነይሩ ኣምላኽ ምሳና ካብ ኮነሲ መን እዩ ዝቃወመና ወገን ኣምላኽ ጥራይ ዝኾኑ ነይሩ እምበር እቲ ካልእ ብምሉእ ኣንጻርና ተኾይኑ ወላ ሓንቲ ፀገም የብሉን ግን ርግፀኛታት ክንከውን ዘለና ኣምላኽ ጥራይ ምስ መን ክኾን ኣለዎ ምሳይን ምሳኸምን ክኾን ኣለዎ ኣብቲ ዕዮ ንኣምላኽ ኢልና ጥራይ ክንዓይ ኣለና ብዝተፈላለየ ነገራት ፀላእ እንዳሓር ዳ በዚሕና ብዝተፈላለየ ነገራት እንታይ እዮም ዝብሉ ብዚ ናይ ገድሊ ቋንቋ ዳ ከይኮን መሬት ከም ዓይን ዕንቁ ዋላ እንተ ፀበበት እንታይ ዝኸውን ኣምላኽ እንድሕዳእ ምሳኻ ኣሎ ኣይፀብብን እዩ ምክንያቱ ኣምላኽ ምሳኻ ኣሎ እንዶ ዘበርህ ክብርና ኣምላኽ ይኹን ስለዚ ኩሉ ሻዕ እንታይ ኢና ክንገብር ዘለና ወገን ኣምላኽ ክንከውን እዩ ዘለና እሺ እምበኣር ሓሳብ እያ ሙደየ ዓንቶይ ጠቒስያ ነይረ እታ ናይ ቀዳማይ ቆሮንጦስ ምዕራፍ 3 ፍቅዲ 12-13 ድሕዳ ይሄን ረኺብካለይ ካብኣ እንዳንበብና ክንከይድ ኢና ማለት እዩ ኣብዚ ሐዋርያ ጳውሎስ ብዛዕባ ስራሕ ማለት እዩ ሕጂ እንታይ እዩ ኣብዚ ሰብ ኣብ ልቡ ከፊትካ ክትሪኦ ይትኽእልኒ ኢኻ ንመን እዩ ከመይ እዩ ክረአ ስለ ዘይክእል ፋይናል ግን ትዕዮና እውን እንታይ ከም ዝኸውን ነጊርና ኣሎ ኣብዚ ጠቒስዎ ዘሎ ናይ ሰብ ዕዮ ናይ ዞም ኣመንቲ ብዘለና ኣብ ዘለና ናብ ካልእ ከይከድና ማለት እዩ እንታይ ኢሉ ወርቂ ብሩር ክቡር እምኒ ዕንጨይቲ ሳዕሪ ወይ ድማ ሓሰር ኣይገርምን ሽዱሽተ ኸውን ከምታይ ጀሚሩ ካብ ወርቂ ስለዚ ዕዮኻ ወርቂ ክኸውን ብሓዊ ሓሊፉ ከመይ ይኹላዕ ወርቂ ብምንታይ ክሓልፍ ኣለዎ ሞር ንሕዳእ ክኹላዕ ኮይኑ ብሓዊ ክሓልፍ ኣለዎ ስለዚ ዕዮኻ ንሕዳእ ወርቂ ኮይኑ ብሓዊ ሓሊፉ ደስ ይብለካ መሊሱ ፅሩይ ዕዮ ኮነልካ ማለት እዩ ዕዮኻ ንሕዳእ ብሩር ኮይኑ ብሓዊ ክሓልፍ ኮይኑ ኢቭን ንቡቅዳ ቫልያ ይሃለዎ እምበር ብሓዊ እዮም ኣምኪኾም ዝሰርሕዎ ዘብልዎ ነገራት ማለት እዩ ክቡር እምኒ እንዳበለ ዕንጨይቲ ሳዕሪ ኣብ መጨረሻ ናብ ምንታይ ይወርድ ናብ ሓሰር ወርድ ማለት እዩ ስለዚ እቲ ዕዮ እንድሕዳእ ዋላ ዋው ዘብል ዕዮ እንድሕዳእ ፀኒሑ ግን ንኣምላኽ ዘይኮነ ንሰባት ክትገብሮ እንድሕዳእ ፀኒሕካ ኣዘይ ነፍሲ ድንታ ይኸውን ሓሰር ወይ ድማ ሳዕሪ ይኸውን ብጉህዶ ኣብ ቅድሚ ኣምላኽ ከምኡ ይኸውን ማለት እዩ ስለዚ እቲ ነገልግሎ ብዛዕባ ዓብን ንእሽተይን ኣይኮነን ኣሕዋተይ ኣብ ዘለና ኩላትና ኣገልገልቲ ኢና ብፍላይ ኣብ ሓድሽ ኪዳን ንሕና እንታይ ኢና እዚ ቤትና እዩ ንኩላትና ይምልከተና ኩላትና ድማ በብቲ ዝተዋሃበና ፀጋታይ ንገብር ንዓይ ኣለና እታ ዕዮቲኣ ግን እንታይ ክትኮን ኣለዋትን ኣስትዕበ ኣብ ቅድሚ ኣምላኽ ብቕንዕና ክትኮን ኣለዋ ምክንያቱ ዳሓርታ ክትከውን እያ ብላ ኣሎ ክትፍተን እያ ምስ ተፈተነት ድማ እንታይ ክትኮን እያ እንድሕዳእ ሓሰር ፀኒሑ ነቲ ሓዊ መሊሱ ኮንድዶ እዩ ማለት እዩ ሳዕሪ እንተደኣ ኮይኑ
قال نجر نحد أخوينه مالتي سلازم نزف فليتنا فريحنا زي كنا حدا ما قلتنا أمس قربنا أملاخ بايزوي مفرح أملاخ يكون أنا أملاخ بتا أنا زجبرو كي كوريز فرحه إمبر كي يدفعن خيك أزفني ليكم أملاخ أبانا زلوا الرعاية ودو يسوع كريستوس مسحبنا تغيروه يغيروه كمزي نتايو لو ميكائيل ارئني خريهم نزم حزبي لو زبلو هذا معلت مسرائيلنا تجبرنا زي توعي مسكونه سيفو حيزو خمس انا زي حسب ميكائيل املاكم يكون رئينا له ግን ወደይ ጓለይ ናባይ ክመጽል ሂዝ ዌልካም بفقر عيني يزرينا ስለዚህ ሓደ ጊዜ ከምዛ ዓይነት ትምህርቲ ከመሓላለፍና ከሎ ኦ መስራሕና ሓሰር ከይኮን ስራሕና ብቅድሚ ኣምላኽ ድሓር ከይኮን ኢልና እንፈርሖ ነገር ዘይኮነሲ ኣምላኽ ከምና ሓደ ንኽብሮ ሰብ ንጥንቀቀሉ ንቦና ነዴና ምናልባት ንዓበይቲ ኣሕዋትና ዘለና ሪስፔክት ንኣምላኽ ከኣኒ ከይኩርየና ኢና ክንፍርሖ ዘለና ከይጉሂ ኣነ ሓጢኣት እንጀራ ኣገርስ ኣምላኽ ከይቀፅዓኒ ዘይኮንስ ኣምላኽ ከይጉሂ ንዓይ ክብል ወዱል ኢኹ ካብ ሓጢኣት እኳ ኣውፂንስ ሕጂ ድማ ከምዚ ክገብር ኖ ኢለ ታገብር ኣለኒ بخمسة عينة منفس نجزيابير هو يقولوا للنمبر صباح نقول صراحة كم زخوني لفريحة خون كم زي يقولوا تملك تغمح لها الفلكم دليه نعمة الرشا تقصيد ما أبقولوا سي سلسة عسران سلسة كن رئينا بزد ما نشتي حسب تزاريبه سألينا كنودينا مالتي قولوا سي سلسة عسران سلسة إسنا 4 بحن سابين زلوا إنه قبره زبلة إنه شرحه زبلة سي نمني نحن قبره خمسة لنا يزقبره خمسة المزمور على مجا زقبره خلو نأخاي زقبره كبره آمين زقبره خلو سنتاغني زقبره نأخاي ليه زقبره كبرنا جزيابير أملاكم سلازي انتهى أتبل أب كولوسي معرف سلسته فدي إسران سلستن نتعس برستي كاب قويتا خم تقبلكم مو نافلتكم تقبروا زبلة نسب زي كونه رايو تقبروا زبلة سي نسب زي كونه نقويتا خم تقبروا غيركم كاب لب قبروا نقويتا خريستوس يخم اتجزؤوا زلهم زخونه نجر نقبروا زبلة نقويتا كم زخونه غيرنا كنقبروا علينا ولا مس علماء كنا بصراحنا مانجرنا سوبرفايزرنا هذا يفرقون ولا علماء يخون كن زوزم كلنا خم نقويتا نقبرو زلنا صبو كنبرتو خينا كم نقويتا نقبرو زلنا ولا ابنا برا بهيوت كنبر كلنا كم نقويتا نقبرو زلنا تاخوين اذا خمس سلمتي انا خمس قبرو سلمتي كم زقبر لازم يكون كم نقويتا زقبرو زلخو عند حسبو تخبرالني خبرالني بانصار نسفر يخان حدا تقبرالها نقويتا لك كان تقبر زلخا اذا سمع تملختي سلازي حسابي سامراي زقبرو لكم زي نايلو ما أنت تمرتي ناي جلاتيا حادة عسرته مجمريات وانا ملوت هاري أبغى كتصحفون كله أبت محبر حوسوس زبالة تمرت سلازنا برا نزي كسري اللي صحيفه نسدما حواس تمرت أبت وانجيل قال خنجبر علينا خنملا علينا زبال حسابات سلازمة نمن كتحجوسي خات قلقل زلها نأملاخ ديها ولا نسب سلازنا أملاخ عند حد أخذ حجوس تخيل هالها باري خرصوص كتكون أي تخيلنيها سلازي النجور أقولت كله بزي ملكعي إذا تقصي أزياء قداسي تحواتي نحنا خنستنتنا كنا حاسبة أزياء قداسي نخوده زلنا كله مقدس نماني نأملاخ دي ولا نسب من ياتبزي مستبات النبر سلازلنا سلازي أقولتنا تعيك خون هيوتنا تعيك خون مس أملاخ زلنا ركب تعيك نكون حدا زي مثلنا صبون خيزلنا مثلنا جن دقيم كا شك مقبل نهار بولس كابت زجر رمسي قويتا بسأل البرهان مستراخبه مسدمن سجان كيتا ما خور قبل ها نمدر عرب كيدو أمدر عرب بمقلات تقبل كو وانجيلي يزبل كو هاري بولس سميعهم ودسب كله زقولوا له خميلو كابون كم زتحزو كله تماهيرهم يوم تماهرات هاري بولس جن بمقلات يتقبل ينزو وانجيلي زي أبتمدر عرب مسكده نويه عملت أو مستنحسي بمقلات تقبل كو وانجيلي إلي بزع وانجيل كم أوجروا وانجيل صحفي الحواري اللودي بزع وانجيل بزع مدحن بزع بات أجا كم هاري بالله يروح صحفي الناس سبيله السود ما تملي سخان تجبرني رغبت زجر رمسي تملي ساسي تعيي سخمي كم زلوا متانكر أسي نفتهم زلوا هارات مريء زموز نأم كيرو تعيي خاص شق جبروني سيز أنا نسخ من داني كوفيلنا نجزع رسنا مسنبسنا ويمزلنا حوات
كنزارب كنرنا دس هايبلكم انبزام بركم وخنقبر علنا مالتي سلازي مسجزا رسنا مس أملاح بسلام كنقعس عيناون صباح نقول تفتينو كمورك يمتان كونلنا بزمن فزي كنمارس بزا حساب زي كنستنتن هيوتنا نجاراتنا كل نقول أبستفعل لي أقوله زلنا بزغن كيد أملاح كمعدنا خمغرنا تنهيلو قبل ميت خفريو تسينا نصلي هللويا آمين هللويا زغبره كله نعا خايله